ሓሞት። ገና ኣሎ እቲ መንፈስ፣ መንፈስ ፍቕሪ ሃገር፣ መንፈስ ፍቕሪ ሃገር ኣይመውት ኣይቅበር። ኣብ በረኻ በዛ ሰናዝሩ ክሳዝቕ ንዕዘራይ ኣስዒሩ ወትሪ ሓደ ሕብሪ ለምንባሩ ፍቕሪ ሃገር ዝዓባይ ምስጢሩ፣ ፍቕሪ ሃገር ዝዓባይ ምስጢሩ፣ ምስጢሩ፣ ምስጢሩ ናቱ ዓባይ ምስጢሩ። ኣብ በረኻ በዛ ሰናዝሩ ክሳዝቕ ንዕዘራይ ኣስዒሩ ወትሪ ሓደ ሕብሪ ለምንባሩ ፍቕሪ ሃገር ዝዓባይ ምስጢሩ፣ ፍቕሪ ሃገር ዝዓባይ ምስጢሩ፣ ምስጢሩ፣ ምስጢሩ ናቱ ዓባይ ምስጢሩ። ሰብ ፍጡር ክንሱ ወዲቑ ዝስበር ስደም ስንክል ምስ ሞተ ዝኽበር ምስ ሞት ዝገጠመ ኣስናን ነኺሱ መንፈስ ይብረዚ ልዕልታ ትንፋሱ። እትረፍ ሕጂ ግንዳት ተካእቲ ስሒሉ። ሰላም፣ ሰላም፣ ሰላም። ዓይኒ ምስሪ ጓል ሃይለ። ኣልሓምዱሊላህ ሰላማ፣ ኣልሓምዱሊላህ ሰላማ። ጓል ክፍሉ፣ ኢሳያስ ተስፋጋብር፣ ባህጉ ገረዝግሄር፣ ጽገ ተስፋይ፣ ደሽካ ገብረ፣ ነብያ ኪዳነ፣ ሮማ ገብረ ኪዳን። ሰላም፣ ሰላም፣ ሰላም። ገና ኣሎ እቲ ንያት፣ ንያት ናይ ቀዳሞት፣ ንያት ናይ ቀዳሞት፣ ዘይነጽፍ ሓሞት። ገና ኣሎ እቲ መንፈስ፣ መንፈስ ፍቕሪ ሃገር፣ መንፈስ ፍቕሪ ሃገር፣ ኣይመውት ኣይቅበር። ኣብ በረኻ በዛ ሰናዝሩ ክሳዝቕ ንዕዘራይ ኣስዒሩ ወትሪ ሓደ ሕብሪ ለምንባሩ ፍቕሪ ሃገር ዝዓባይ ምስጢሩ፣ ፍቕሪ ሃገር ዝዓባይ ምስጢሩ፣ ምስጢሩ፣ ምስጢሩ ናቱ ዓባይ ምስጢሩ። ኣብ በረኻ በዛ ሰናዝሩ ክሳዝቕ ንዕዘራይ ኣስዒሩ ወትሪ ሓደ ሕብሪ ለምንባሩ ፍቕሪ ሃገር ዝዓባይ ምስጢሩ፣ ፍቕሪ ሃገር ዝዓባይ ምስጢሩ፣ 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 ዋይ ዓባይ ምስጢሩ። ሰብ ፍጡር ክንሱ ወዲቑ ዝስበር ስደም ዝስክም ምስ ሞተ ዝቕበር ምስ ሞት ዝገጠመ ኣስናን ነኺሱ መንፈስ ይብረዚ ልዕልታ ትንፋሱ። እትረፍ ሕጂ ግንዳት ተካእቲ ስሒሉ ዋርሳይ ማሚቑ እግሩ ኣደልዲሉ። ቀደማይ ተጣጠ ንበይኑ በረኻ እዚ ናይ ሃገር ተኣምር ኢኻ። ሎሚ እውን ኣሎ እቲ ናይ ትማሊ ሰማዓት ከድሪ። ሎሚ እውን ኣሎ ዋርሳይ ሜቑ ተካእቲ ዕጢቑ። ሎሚ እውን ኣሎ ኣብ ለምለም መሬት ሓጹር ዶባቱ። ሎሚ እውን ኣሎ ታሪኽ ሓቲቶም የወጹ ጸላቱ። ሎሚ እውን ኣሎ እቲ ናይ ትማሊ ሰማዓት ከድሪ። ሎሚ እውን ኣሎ ዋርሳይ ሜቑ ተካእቲ ዕጢቑ። ሎሚ እውን ኣሎ ኣብ ለምለም መሬት ሓጹር ዶባቱ። ሎሚ እውን ኣሎ ታሪኽ ሓቲቶም የወጹ ጸላቱ። ሎሚ እውን ኣሎ እቲ ናይ ትማሊ ሰማዓት ከድሪ። ሎሚ እውን ኣሎ ዋርሳይ ሜቑ ተካእቲ ዕጢቑ። ሎሚ እውን ኣሎ ኣብ ለምለም መሬት ሓጹር ዶባቱ። ሎሚ እውን ኣሎ ታሪኽ ሓቲቶም የወጹ ጸላቱ። ናይ ትማሊ ሰማዓት ገድሊ። ሎሚ እውን ኣሎ ዋርሳይ ሜቑ ተካተዕጢቑ። ሎሚ እውን ኣሎ ኣብ ለምለም መሬት ሓጹር ዶባቱ። ሎሚ እውን ኣሎ ታሪኽ ሃዲዱ ወፂ ጸላቱ። ናይ ትማሊ ሰማዓት ገድሊ ዋርሳይ ሜቑ ተካተዕጢቑ ኣብ ለምለም መሬት ሓጹር ዶባቱ። ታሪኽ ሓቲቱ ይወፅ ጸላቱ። ሎሚ እውን ኣሎ እቲ ናይ ትማሊ ሰማዓት ገድሊ። ሎሚ እውን ኣሎ ዋርሳይ ሜቑ ተካተዕጢቑ። ሎሚ እውን ኣሎ ኣብ ለምለም መሬት ሓጹር ዶባቱ። ሎሚ እውን ኣሎ ታሪኽ ሓቲቶም ወፂ ጸላቱ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ንሰላም ክቡር ዋጋ ዝኸፈለላ እንተሎ መን እዩ? ንሕና ባዕልና ኤሪትራውያን ኢና። ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ሕጂ እውን ሰላም ከም ትብሉኒ ኣይጠራጠርን እሞ፣ ሰላም ሰላም፣ ከመይ ኢልኩም ኣምሲኹም? ናይ ሎም ምሸት ኣርእስትና መቸም ከምዚ ሕጂ ፖስት ገይረ ዝጸናሕኩ ኣቐድም ኣቢለ እንታይ እያ ትብል ኣርእስትና? ኤሪትራውያንሲ፣ እ? እንታይ እያ ትብል? ናይ ሎም ኣርእስትና ኸኣ ኤሪትራውያንሲ ምስሊ ማማ ዘይነብ ያሲን ምስለን። ምስሊ ማማ ዘይነብ እዩ ምስለን። ሕጂ ኸኣ ሓዳስ ማማ ዘይነብ ሶፊያ ተስፋ ማርያም። ንሶፊ ዘይፈልጥ ኣሎ ድዩ? ኣሎ? ትፈልጥዋ ዲኹም? ከላልየኩም ዶ? እትብል ኣርእስትና መቸም። ስለዚ ኣፋንኩሉ ዝኾነ ሰብ ኣይደውል ኣብ ዝብል ኣርእስትና ሎሚ ምሸት ዝኾነ ኤሪትራዊ ግቡኡ ከፍስስ፣ ሓሳቡ ከፍስስ ሃይ በለኒ። ከም ትቕድም ሃይ ምስ በለኒ ኸኣ ኣነ ክድውል እየ። ስለዚ ሰናይ ምክትታል፣ ሰናይ ምክትታል። ናይ ሎም ምሸት ኣርእስትና ካብኡ ካብ ኮነ እምበኣር ሓንቲ ሕራይ ግዜና ክንቁጥብ፣ ብጸይቲ ዘውዲ ገብረ ኣምላኽ ደውለለይ ትብል ኣላ። ኣብኡ ከስግረኩም እየ። ሰላም ብጸይቲ ዘውዲ ገብረ ኣምላኽ በዓል ሓንቲ። መርሓባ፣ ከመይ ኣምሲኺ? መርሓባ፣ መርሓባ በዓል ሓደ በትሪ፣ ከመይ ኣምሲኻ? ሰላም፣ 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 ሰላም እዩ። ብወገንኪ? ኩሉ ሰላም፣ ግርም፣ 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 ኩሉ ጽቡቕ ከም ቀደሙ፣ ሰላም ጽቡቕ። ከመይ ከ፣ ደሓን ዶ? ኸይር፣ ኸይር፣ ከምዚ ትርእዮ። መቸም ኣብ ገጸይ እንተ ሪእኽዮስ ይኣኽለኪ፣ ብዙሕ ኣይትደጋግምዮ። ኦይ፣ ንስኻ ደኣ ኩሉ ግዜ ምስ ተበራሃካ፣ መዓስ ከተጸሊእካ ፈልጥ በረሃዋ ምስ በለካ። እወ፣ ብርህውህው ኢለኒ። ሓደ ሓደ ግዜ ብፍላይ ገለ ኸኣ መሊሱ ዝውሰኸ ኣሎ፣ ሃ? ክሬም ይመስለኒ ዝገብረሉ ገለ መቃይሒ። ደሓን ክሬም እዩ ዘረባኻ። እ? ክሬም እዩ ወግዓኻ ንነብሱ። ሕራይ፣ ቀጽሊ በዓል ሓንቲ በትሪ ኣርእስትና ክደግመልኪ ወላ ተከታተልና ኣለኹ መስለኒ። እዛ ናይ ክብርቲ ሓፍትና ናይ ሶፊያ እወ፣ ተስፋ ማርያም፣ ንሳ እንድያ። እወ፣ እንታይ እወ። ትብል ዘላ ኤሪትራውያንሲ ምስሊ ማማ ዘይነብ እዩ ምስለን። እወ። ሕጂ መርሓባ። ኸኣ ሓዳስ ማማ ዘይነብ ሶፊያ ተስፋ ማርያም ዝብል እዩ ኣርእስትና። ንዓሻ ደርጉሓሉ ክንደይናይ ከይፈልጦ፣ ንለባም ኣምተሉ ክንደይናይ ከይስሕቶ። ለባም ጓል ለባማት ኢኺ እሞ ማሺ። ንኸይድ። ሕሾ፣ ሕሾ፣ ሕሾ። ሕራይ፣ ቀጽሊ። ሕራይ፣ መርሓባ፣ መርሓባ ንኹልኹም ደቂ ኤሪ ኣናብስ ምስ ዋዕሮታት፣ ብመጀመርያ እንኳዕ ሓጎሰና፣ ዮሃና፣ ዮሃና ብል። ኣሜን። ሓጎስ እዛ ክብርቲ ኩላህና። ሓፍትና፣ ሶፊያ ተስፋ ማርያም ዘይትሕለል ሃገራዊት፣ ወኪል ናህና ኮይና ኣብ ውድብ ሕቡራት ሃገራት ኣምባሳደር ናህና ኮይና ምምፃኣ ኣነ ብሓቂ ዝፅበዮ ዝነበርኩ እዩ ዝገርመካ። ሓደ መዓልቲ እዛ ክብርቲ ብፀይቲ እዚኣስ ኣምባሳደር ኮይና ክሪኣስ እደሊ ነይረ። ሕጂ ከዓ እውን ኮይኑ እሳ ሕጂ ኮነትን ኣምባሳደር ኮይና ካብ ጥንታ ጥቅምቲ ማለት እዩ። ካብቲ ንሳ ሃገራውነታ ለቢሳ ኤርትራ ሃገረይ ምስ በለት ሃማን ቀልባን ምስ ህዝባን ምስ ሃገራን ኮይኑ ንሳ ዘይተሳተፈቶ ንሳ ዘይካየደቶ መኸተ ኣብ ደገ ዳርጋ የለን እሞ ኣምባሳደር እያ ነይራ። ብቐደማ እንተበልና እውን ሓቂ እዩ። ሕጂ ከዓ ዝያዳ ከዓ ብወግዒ ኣምባሳደር ናህና ኮይና ሓበናን ኩርዓትናን ኮይና ኣላ ማለት እዩ። ስለዚ ኣነ ዝያዳ ክብሎ ዝደሊ እቲ ነዚ ክውን ዝገበረት መን እዩ እንድሕር ደኣ ኢልና እቲ ብመጀመርያ ክፍጠር ከሎ ህዝባዊ ግንባር ሓርነት ኤርትራ ማለት እዩ ውድብና ንኩሉ ጭኩን ህዝብታት ውፁዕ ህዝብታት ኢሉ ዝነቐለን ዝተበገሰን እቲ ንሱ ዝኣምነሉ ከዓ ብዘይ ተሳታፍነት ደቂ ኣንስትዮ ክረጋገፅ ዝኽእል ሓርነታውን ማዕርነታውን ሕብረተሰብ ስለ ዘየለ ጭኮዛን ምዝመዛን ናይ ህዝብታት ካብ ስሮም ተጎንፂሮም ክኸዱ እንተኮይኖም ብመጀመርያ መሰል ማዕርነት ናይ ደቂ ኣንስትዮ ክረጋገፅ ኣለዎ። ምክንያቱ ንሰን እቲ 50% ወይ ፍርቂ ጎኒ ናይ ሕብረተሰብ ስለ ዝኾና ኣፍረይቲ ዜጋታት እውን ስለ ዝኾና ንሰን ዘይሳተፍኦ ናተን ማዕርነት ዘይረጋገፀሉ ክኸውን ኣይክእልን እዩ ዝብል ካብ ነዊሕ እዋን 50 ዓመት ኣቑፂሩ ዘሎ ዝቕፅል ዘሎ ኢና እዚ ፍረ ናቱ ሕጂ ንሪኦ ዘለና ማለት እዩ። ስለዚ ንሕና ኤርትራውያን መጀመርያ ኣነ ክብሎ ዝደሊ ሓርነታዊ ገድልና ንገዛእ ርእሱ እተን 35% ተዋጋኣይ ሰራዊት ዝነበራ ኣብ ህዝባዊ ግንባር ተጋደልቲ ኤርትራውያን እየን። ንሰን ጥራይ እውን ዘይኮና ክንርኢ ዘለና እዞም ኩለን ሓፋሽ ውድባት ኮይነን ዝተሰውዓ እዞም ኩለን ከቢድ መስዋእቲ ናይ ህይወት ይኹን ዋላ ካልእ ዝኸፈላ ኣብ ደገ ዘለዋ ሓፋሽ ውድባትና ይኹና ኩለን ዘን ሃገራውያን ብምሉአን ንሕና ኤርትራ እያ ውላድና፣ ኤርትራ እያ ሃገርና ኢለን ስሚንቶ ፋሕፊሐን ይኹን ኣብ ሕሱር ስራሕ ተዋፊረን ክሳብ ሕጂ ዝመከታን ዝምክታ ዘለዋን ክቡራት ኣዴታትና ኤርትራውያን ጀጋኑ ነዛ ኤርትራ ትበሃል ሃገር ንክትህሉ ዝገበራ ንመንነትና ንክንላበሶ ዝገበራ ምሉአን መጀመርያ ሓበን ይሰማዓና ይብል። ኣሜን። ናተይ ድዩ ድምፂ ዝርብሽ ዘሎ ናትካ? ናትኪ ተዘይኮይኑ ብኣና ንሕና ንሰምዓኪ ኣለና። ቀፅሊ ጥራይ። ሕራይ ግርም። ሕጂ ንሱ እየ ክብል ዝደሊ። እዚ ከዓ ናቱ መቐፀልታ ስለ ዝኾነ ሕጂ ናይ ብፀይቲ ክብርቲ ሓፍትና ሶፊያ ምምፃኣ ደንጉ እኳ እንተበልና ሕጂ ክውን ምዃኑ እውን ናይ ብሓቂ ባህታን ሓጎስን ደስታን እንዳተሰማዓና እዩ። ከምቲ ዝበልካዮ ማማ ዜነብ ያሲን ኣነ እኳ ብኣካል ይፈልጣ እየ፣ ኣብ ሜዳ ከለና ናታ ርኢታት ክሰምዕ ኢለ ኮነ ኢለ እየ ዝኸይድ ነይረ፣ ኣብ ወግሬት ከላ ማለት እዩ። ኣብ ውሽጣ ዘሎ ሃገራዊ ስምዒት ሲ ካብ ክቱር ዝገንፈለ ስምዒት ስለ ዝኾነ ንዓኻ ኮፍ ምስ በልካ ኩሉ ግዜ ግጥምታት እያ ክትገጥመልካ ትጅምር ማለት እዩ። እቲ ግጥምታት ትገጥሞ ንሳ ኩሉ ሃገራዊ ግጥምታት ንሃገራውነት ከመይ ገይራ ከም ዝተላበሰቶን ንዓኻ ተመሊሳ ሃገራዊ ከም ትኸውን ብሓቦን ብኒሕን ተቢዕካ ነዞም ፀላእትና ትገብሮም መችም እዞም በዓል ደርጊ ዋላ ኣሜሪካ ይኹን ዋላ ኩሉ መችም ናይ ኣደይ ዜነብ ታሪክ ነዊሕን ሰፊሕን እዩ። ኣነ እኳ ተንቲነን ዘርዚረን ዝገልፆ ኣይኮንኩ። ንሳ ዝነበራ ጅግንነት ይኹን ተወፋይነት ይኹን ሃገራዊ ስምዒት ይኹን ከምቲ ንሳ ትብሎ ኣብ ነብሰይ ዘሎ ሃገራዊ ስምዒት ቃል ቃል ኢሉ ሓውስ ስጋ እኳ መብሰለ ኢላ ባዕላ ትገልፆ ኣዴና ናታ ምስሊ ኢና ኩልና ደቂ ኤርትራውያን እንተበልና ሓቂ እዩ። ሶፊያ እውን በቲ ንሳ ዝገበረቶ ሃገራዊ ቃልስታትን ፃዕርታትን ይኹን እሞ ምስቲ ትምህርታ ይኹን ምስቲ ደረጃ ኣተዓባቢኣ ይኹን ምስ ኩሉ ነገራት ክትሪኦ እንከለኻ ሰብ ዘይትንዕቕ ንኩሉ ብማዕረ ትጥምት ለዋህ ርህርቲ ክብርቲ ሓፍትና ምምፃኣ ሓበንን ሓጎስን ይስምዓና ማለት እዩ። ኣብዚኣ ንርዳኣ ዘለና ንደቂ ኣንስትዮ ኣብ ስልጣን፣ ፖለቲካዊ ስልጣን ምምፃእ ማለት፣ ደቂ ኣንስትዮ ብነፍሰን፣ ማለት እዩ፣ መብዛሕትአን ንሰላም፣ ንፍቕሪ፣ ንስኒት፣ ንሕውነት፣ ንማዕርነት ዝደለየ እተን መብዛሕትአን ብጀካ ውሑዳት ብጣዕሚ ዝቁፀራ ገሊፅካ ማለት እዩ። ምክንያቱ ኣንፃር ኩናት እየን፣ ኩናት ኣይፈትዋን እየን፣ ሰላም እየን ዝደልያ፣ ፍቕርን ስኒትን ዝደልያ፣ ኣዴታት እየን ዝወልዳ እየን፣ ሒነን ስለ ዝወልዳ ከዓ ህወሓት እየን ማለት እዩ። እንደገና እውን፣ ንሰብኡተን ኣኽብራ ከም ሓዳር እየን። ኩሉ ማለት ንጓል ኣንስተይቲ ሲ ብዙሕ ጸጋታት፣ ብዙሕ ዝኾነ ባህርያዊ ተውህቦታት ስለ ዘለዋ፣ መብዛሕትአን ፖለቲካዊ ስልጣን እንተዝሕዛ ኣብ ዓለም ደቂ ኣንስትዮ እንታይ ኮን ምነገሰ ነይሩ? ዓለምና ሰላም ዝነገሳ፣ እቶም ውፅዓት ህዝብታት ቀሲሞም ዝነብሩላ፣ ዝበዝሐ ህዝቢ ፎታ ረኺቡ፣ ዝነብረላ ብሰላም ክኸውን ተኽእሎታት ኣዝዩ፣ ኣዝዩ፣ ኣዝዩ ምልዓለ ነይሩ። ንሕና ኤርትራውያን ዕድለኛታት ኢና። መሪሕ ውድብና፣ መሪሕ ህዝባዊ ግንባር ነዚ ዕድል እዚ ተጠቒሙ ገና እውን ሕጂ ኣብ ሃገርና ዝቕፅል ዘሎ እንድሕር ርኢና፣ ናይ መዓርነት ናይ ደቂ ኣንስትዮ ቀጻሊ እዩ፣ ቀጻሊ እዩ፣ ቀጻሊ እዩ፣ ዶብ የብሉን። ምክንያቱ ካብቲ ሓደ ማሕበራዊ ፍትሒ ንምንጋፍ ዝካየድ ዘሎ ቃልሲ እውን ናብተን መሰላት ክረጋገፅ ስለ ዘለዎ ኣብ ኩሉ መዳያት፣ ኣብ ፖለቲካ ይኹን፣ ኣብ ቁጠባ ይኹን፣ ኣብ ባህላዊ ይኹን፣ ኣብ ማሕበራዊ ይኹን፣ ኣብ ፖለቲካዊ ስልጣን ይኹን ክመፅእ እውን ስለ ዘለና እዚ ፃዕርታት ዝካየድ ኣሎ። ኮሌጃትና ገሊኡ ብደቂ ኣንስትዮ ኤርትራውያን ተዓብሊሉ ንሪኦ ኣለና። ኣብ ቁጠባ እንተመፃእና እውን ብዙሓት ደቂ ኣንስትዮ ኣብ ዝኾነ ይኹን፣ ቦታታት ክሳተፋ ንሪአን ኣለና። ወነንቲ ናይ ድኳናት ኮይነን ንሪአን ኣለና። ሆቴላት ዝውንና ካልእ ኩነን ኣብ ቁጠባ እውን ዝለዓለ ኣበርክቶ ይገብራ ኣለዋ። ሓረስቶት ከይተረፋ ደቂ ኣንስትዮ ኣዝየን ብዙሓት ሃብታማት ከም ዘለዋና ክንፈልጥ ንክእል ኣለና እሞ በዚ ኣጋጣሚ እዚ ንሶፊያ እንኳዕ ሓጎሰኪ፣ ንዓና ከዓ ንብሙሉኣትና ኤርትራውያን እንኳዕ ሓጎሰና። ኣብ ስርሓታ ዓወትን ኣሳልጦን ንምነየላ። ከምቲ ንኤርትራ ሃገርና ንዓናን ህዝብናን ዘኾላዓትና ናብ ዓለም እውን ሕጂ ዳግማይ ብዝለዓለ ዘኾላዓና ከም ምዃና፣ ማዕረ ዓለምና ክሰርዓና ከም ምዃና እውን፣ ንኣምነሉ ጥራይ ዘይኮነ እውን ክልኡ ከተተግብር ትኽእል ጅግና ብልፅቲ ስለ ዝኾነት እንኳዕ ሓጎሰና ደጊመ ይብል። ዕድል ዝሃብካኒ ክብረት ዝሃበለይ ኣብዚኣ Thank you። ኣነ እውን ብፀይቲ ዘውዲ ገብረ ኣምላኽ ኣዝየ የመስግነኪ። ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ምብጻሕኺ ይቐንለይ። ኣነ እውን ብስም ኩሎም ተኸታተልትና። Thank you። መርሓባ፣ መርሓባ፣ ብሩኽ ምሸት። መርሓባ። ሕራይ ካልኦት እንተለኹም? ዮናስ ማኢል። ኦኬ፣ ሃይ ሄኖክ ደውለለይ። ኦኬ። ሓደሽቲ ግንባር ኣለኹም በዚ መስለኒ፣ ክድውለልኩም እየ። ዮናስ ማኢል። ዮናስ ማኢል። ሄሎ። መርሓባ ዮናስ። መርሓባ፣ ሓቢቢ። መርሓባ፣ መርሓባ ሓቢቢ። ከመይ ኣምሲኻ? ሰላም፣ እግዚኣብሔር ይመስገን። ትከታተለና ኣለኻ መስለኒ። እወ፣ እከታተል ኣለኹ። ሓራይ ዓጀባ ቀጽል። ኩሉ ግዜ። እወ፣ ኣብዚ መሰንጀር ግን ሕጂ ኻ ሓድሽ መጺኻ ዘለኻ። እወ፣ ኣብ መሰንጀር እወ፣ ኣዳ ይበልኩኻ ነይረ፣ ኩሉ ግዜ ብፌስቡክ እወ፣ ሓራይ፣ ፈለው ጥራሕ በሉ፣ መሊኡ ስለ ዘሎ። እወ፣ ሓራይ፣ እዚኣ ቀጽል፣ ሓራይ። እዚኣ ናይ ሎማዓንቲ ርእስቲ ደስ ስለ ዝበለትኒ፣ እዚኣ ብዛዕባ ኣዴታት ስለ ዝኾነት እየ ክዛረብ። ሓራይ፣ ቀጽል እስከ ኣንጎድጉዶ እስኪ። እወ፣ መሰረቱ ካብ ኣፈጣጥራ ወዲ ሰብ ሲ ብዘይ ኣደ ዝኾነ ነገር ህይወት የብሉን። ኣዳም ክፍጠር ከሎ ሲ፣ መቐጸል ናይ ኣዳም ኣይምሃለዎን ነይሩ ኣደ እንተዘይትፍጠር። ስለዚ፣ ናይዛ ክብርቲ ብጸይትና ኣብዚ ናይ ሓላፍነት ናይ ደረጃን ምምጽኡ ጥራይ ዘይኮነ፣ ናይ ብሕጂ ደቂ ኣንስትዮ ዝያዳ ክስርሓሉ ዘለዎ ወይ ክህልወሉ ዘለዎ ኮይኑ ይስምዓኒ ብናተይ ሓሳብ። ምኽንያቱ ጓል ኣንስተይቲ ብፍጥረታ ኣብ ውሽጢ ሕልናኣ ካብ ተዋህበቶ ሕጊ ሰተት ዘይትብል፣ ኣብ ሕጋ ጽንዕቲ፣ ካብቲ ተዋህበቶ ዝያዳ ዓጸፋ ናይ ምስራሕ ባህግን ድሌትን ዘለዋ፣ ናይ ወስለስለስ ዘይትብል፣ ኣብ ሓደ መርገጺ ትረግጽ ኣደኣ ወይ ከዓ ዋዕሮ ጓል ኣንስተይቲ እያ፣ ብዝያዳ ኤርትራዊት ጓል ኣንስተይቲ ዝብል፣ መደምደምታ ኣለኒ። ከምኡ እውን ምኽንያቱ፣ ኣዴታት ደቂ ኣንስትዮ ኤርትራ፣ ፍልይ ዝበላ ብምዃነን፣ ብታሪኽ ባዕለን ሰሪሐን፣ ብታሪኸን ባዕለን ኣንብባ፣ ንታሪኸን ባዕለን ዝስንዳ ብምዃነን መጠን፣ ዝያዳ ደረጃታትን ሓላፍነትን፣ ስራሕትን ኣብ ደቂ ኣንስትዮ እንተዝሕፀር ኣነ ብናተይ ሓሳብ ዝያዳ ምወቀበ እምበር ኣይመሓመቐን ዝብል ምትእምማን ስለ ዘለኒ፣ በዛ ናይዛ ክብርትን ጅግናን ብፀይትን ከዓ ሎማዓንቲ ብጣዕሚ ተሓጒስና ኣብቲ ናይ ሸር ምስ ረኣኽዋ፣ ዋላ ሸር ኢለ ኣነ ኸማን። ስለዚ በቲ ናይ ፍሉይ ዓይነት ድፍኢት ሓጎስን ደስታን እየ ተዳፋፊአ ነዚ ሓሳብ እዚ ከመንጩ ክኢለ እሞ፣ ንኻልኦት ሓሳብ ከካፍል ብጣዕሚ ሕጉሳት ኢና። ዮሃና ክብል ንደሊ። Thank you። ኣዝየ የመስግነካ ዮናስ እስማኤል። ኣነ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምፅሓኻ። Thank you። ሕራይ፣ ሕራይ። ሕራይ። ባህልቢ ገሬ። እዚ ኸ እንታይ ድኹም? ኦኬ፣ እዚኦም ደሓን ናይ ዘን ተንቤን ወዲ ተንቤን ይመስለኒ እዚ። ኦኬ። ተስፋ ማርያም። ኦኬ። ተስፋ ማርያም። ተስፋ ማርያም። ሃሎ፣ ተስፋ ማርያም። መርሓባ ሄኖክ፣ መርሓባ። መርሓባ፣ መርሓባ፣ ተስፋ ማርያም፣ ከመይ ኣምሲኻ? ኣላህ ይመስገን፣ ሰላም ድዩ? ሰላም እዩ፣ ሰላም። ድምፂ ዓወል ትከታተለና ኣለኻ ዲኻ? ኣብ ላይፍ ኢና ዘለና። እወ፣ እከታተል ኣለኹ። ሓራይ፣ ድምፂ ዓወልካ ቀፅል ሓቢቢ። ኦኬ፣ ሓራይ፣ ዝኾነ ፅቡቕ ስነ ሓሳብ እንዲኻ ኣምፂእኻ ዘለኻ። ነዚኣ ክብርቲ ሓፍትና ሶፊያ ተስፋማርያም ከዓ በዚ ተቐቢላቶ ዘላ ብግቡእ ክሰርሓሉ ይላቦ ማለት እዩ። ደቂ ኣንስትዮና ከዓ ለበዋ ዘድልየን እኳ ኣይኮነን፣ ምክንያቱ ኩለን ኣብ ክፍሊ ዘላ ደቂ ኣንስትዮ ኩለን ዋዕሮታት እየን። ስጋብ ሕጂ ብገበን ተዋፈራ ወይ ከም ደቂ ተባዕትዮ ማለት እዩ፣ ወለቕ ዘለቕ ዝበላ። ሄሎ፣ መስመርካ ይኣቱ ይወፅእ ኣሎ። ግርማ ቀፅል። ኣስመሮም፣ ሓንቲ ኢላ። ሄሎ። መስመርካ ይቆራረፅ ኣሎ። ቅልጥፍ ቅልጥፍ በል። ይቆራረፅ ኣሎ። መስመርካ ሕማቕ ኣሎ። ሕጂ ኸ? ሕጂ ተዛረብ። ሄሎ። ኦኬ። ሕጂ ከምተን ዋዕሮታት ኣሕዋታ ከምኡን ካብአን ክትሓምቕ ከም ደይ ምዃና ይኣምን እየ ሓደ። ከምቲ ናይ ስዉእ ግርማ ኣስመሮም ከዓ ሸጥ መዓንጣ ናቱ ሕድሪ ክትስከም ከም ዘለዋ ናይ ኩሎም ኤርትራውያን ክንሱ ማለት እዩ። እዚአን ኩለን ደቂ ኣንስትዮና ከዓ ዋዕሮታት እየን፣ ኩለን ንፉዓት እየን። ኣብ ዝኾነ ብልሽውና ተዋፈራ ኣለዋ ስጋብ ሕጂ። ሸጥ መዓንጣ ከም ግርማ ኣስመሮም እዚኣ ጥራይ እያ ዘላቦ። ኦኬ። ወትሩ ዓወት ንሓፋሽ። Thank you። ኣነ እውን ተስፋ ማርያም የመስግነካ። የቐንየለይ። Thank you። ኦኬ። ካልእ እንተለኹም ዕድል ክበኩም ኣነ ቅድሚ ምጅማረይ። ኣለኹም ዶ? ኣለወራ ሕራይ በሉ ድሓን። እንድሕር ዘየለኹም ኣነ ከዓ ነተን ዘዳለኹወን ግዜ ክንጥቀመለን፣ እተን ፍርቂ ሰዓት ማለት እዩ። ሕራይ፣ ምናልባት ኣርእስትና ናይ ሎሚ፣ ከምዚ ትርእይዋ ዘለኹም ኩላህና ንሪኦ ዘለና፣ ኩሉ ግዜ ኤሪትራውያን ሲ ክንብል ከለና ወላ እቲ ስሙ ንገዛ ርእሱ እቲ ኤሪትራውያን ክብል ከለኹ ተድምፆ ከለኻ ፍልይ ዝበለ ክብድ ዝበለ ኣሎ፣ ርዝነት ኣለዎ፣ መቐረት እውን ኣለዎ፣ ሓይሊ ኣለዎ። ሕጂ ሓይሊ እንተዘይህልዎ እቲ ኤርትራዊ ዝብል መንነት፣ ኤርትራዊ፣ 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 ኤርትራዊ መንነት ኩሉ ግዜ እናሓደረ ዝኹላዕ፣ እዩ። ኩሉ ግዜ እቲ ኤርትራዊ መንነት ክንብሎ ከለና እናሓደረ ዝኹላዕ መንነት እዩ። ሕጂ ክብረት እቲ መንነትና ከዓ ኩሉ ግዜ እንታይ እዩ? ኣብ ምንታይ እዩ ዝምርኮስ? ኣብቶም ኤሪትራውያን ዝኾንና ማለት እዩ። ብሓፂሩ ኤርትራውያን ሲ ምስሊ ማማ ዘይነብ እዩ ምስለን። ሕጂ ከዓ ሓዳስ ማማ ዘይነብ፣ ሶፊ ተስፋ ማርያም ኢና ንብል ዘለና። ማማ ዘይነብ ከምዚ ትፈልጥዎ፣ ከምዚ ክትብለና ዝጸንሐት፣ ኣብ ውሽጢ ልበይ ዘሎ ፍቕሪ ሃገር እንተዝወፅእ ስጋ ኣብሲሉ መብልዐ ኢላ። ንምንታይ እየ ምስኣ ተኣሳሲረዮ? ሰብ ጥራሕ ኣይኮነትን ተጋዳሊት፣ ግን ፍልይ ዝበለ ናይ ማማ ዘይነብ ነይሩ። ማማ ዘይነብ ኣብ ልዕሊ ዕድመያ ንሃገራዊ ቃልሲ ተበጊሳ። ናብራ ኣለዋ፣ ሰብኣይ ኣለዋ፣ ደቂ ኣለዋ። እዚኦም ኣይንታያን እዮም ንማማ ዘይነብ። ኣብ ታሪክ ናታ ትፈልጡ ማለት እዩ። ሰብኣያ ዓብዩ ኣብኡ ገዲፋታ እያ ትኸይድ። የለን ኣበይ ኣላ ተልዎ ግን እንድዕር ደቃ ከይዳ ትኸውን እዩ ዝብልና ኣቦኣ። እሱ ንማማ ዘይነብ ኣይንታይ ንኩሎም ደቃ ኣብቲ ግንባር ዘለዉ። ደንደን ሰላም ዓሌክ ጥራሕ ትብል ኣብኡ እያ ትኸይድ ማማ ዘይነብ። ብተመሳሳሊ ናይዚ ከዓ ጓል ተስፋ ማርያም ሶፊ ንፈልጦ ኢና ኣብ ዲያስፖራ ኣነባብራና። መነባብሮ ከቢድ፣ ብጣዕሚ ከቢድ። ነቲ ዝኸበደ ከቢድ መነባብሮ ግን ሶፊያ ተስፋ ማርያም ኣብ ራብዓይ ወራር ግንባር ናብራኣ ራሕሪሓ፣ ደቃ ራሕሪሓ፣ ዳርጋ ኣይትፈልጦም እያ መልክዓ እንተበልና እውን ምግናን እዩ። ብፍቕሪ ሃገር ልባ ቃልቃል ዝበለ ሓርበኛ ዋዕሮ ጅግና ኤሪትራዊት እያ እዚኣ። ሶፊያ ተስፋ ማርያም ኩሉ ግዜ፣ ውልቃዊ ናብራኻ ራሕሪሕኻ ወይ ከዓ ውልቃዊ ህይወትካ ራሕሪሕኻ ጉዳይ ሃገር፣ ሃገር ራብዓይ ወራር ንፈልጥ ኢና። ኣብ ራብዓይ ወራር ወይ ከዓ ኣብ ራብዓይ መኸተ ግንባር ንብሎ ዘለና እዚ ግንባር እዚ ምናልባት ኩሉ ግዜ ኣብ መንግስትና እንድሕር ተቕልቦ ኮንኩም ዝኸበርኩምን ዝኸበርክንን ኣብ ውሽጥን ኣብ ወፃእን እዩ ዝብል። ኣብ ውሽጢ ጥራሕ ዘሎ ህዝቢ ኣይኮነን ንሃገር ኤርትራ ከውሕሳ ዝኽእል ወይ ከድሕና ዝኽእል። ኣብ ውሽጥን ኣብ ወፃእን ዝበሃል እቲ ኣብ ውሽጢ ዘሎ ህዝብና ኸ ከመይ እዩ? እቲ ዝስዕስዓላ፣ እቲ ደጣቕዓላ ወይ ዝፀርፋ ዘይኮነ፣ እቲ ለይትን ቀትርን ዝሰርሓላ ማለት እዩ። ሓንቲ ካብቶም ዝሰርሑ ወይ ዝሰርሓ ሶፊያ ተስፋ ማርያም ውልቃዊ ናብራኣ ራሕሪሓ ሽርሕን ጉርሕን ናይ ዓለም ዕርቃኑ ኣውፂኣ ኣስናኑ ጓህሚማ ንዓለም ኤሪትራ እንታይ ትመስል፣ ኤሪትራውያን እንታይ ኢና ዝበለት ምስ ብፃያ ወይ ብፃይና ማለት እዩ ዶክተር ጊደወን ኣባይ ኣብዚ ራብዓይ ግንባር ዝተፃወትዎ ኣብ ውሽጢ ገዝኦም ኣትዮም፣ ኣብ ውሽጢ ኣንጎዖም ኣትዮም፣ ኣብ ውሽጢ ሓንጎሎም ኣትዮም ዘይከሓኩሕዎ ማዕፆ የለን። ዘይረኸብዎ ሓላፊ ናይ ኣሜሪካ ይኹን ዋላ ናይ ካልእ ሃገር የለን። ስለምንታይ? ስለ ናብረኦም፣ ስለ ደቆም፣ ስለ ነፍሶም? ኖ። ስለዛ ውቅብትን ሕፍርትን ብሉፃን ሕሩያን ዝተኸፍሉላ ሃገር ንኽብሉ ሓንቲ መዓልቲ ደቂሶም ኣይፈልጡን። ከም ውልቂ ናይዚ ሎማዓንቲ ረኺባቶ ዘላ ሽልማት፣ ንሳ ሽልማት ክንብል ከለና ቀዋሚት ኣምባሳደር ኣብ ውድብ ሕቡራት ሃገራት ክንብል ከለና ሕጂ እያ ንሳ ኡፍ ወይ ኢላ ትዕርፈሉ ዘላ እምበር ሶፊያ ተስፋ ማርያም ካብ ንፈልጣ ኣምባሳደር ሃገር ኤርትራ። ኩሉ ህዝቢ ኤርትራ ኣምባሳደር ኢና ንብል፣ ግን ኣምባሳደርነት ወግዓዊ ለቢሱ ንሳ ኮፍ ኢላ ኩርሲ ትሕዘሉ እዩ፣ ዕሪፋ ኣይትፈልጥን እያ። ሎሚ እቲ ክብሪ ናታ ግን ሎሚ እቲ ኣምባሳደርነት ኢላስ ኮፍ ኢላ ኩርሲ ትሕዘሉ እዩ እምበር ኩሉ ግዜ ኣምባሳደር እያ። ኣምባሳደር ሃገረ ኤርትራ ሕጂ ኸ ኣብ ውድብ ሕቡራት ሃገራት። ሃገሩ ዘፍቀረ ዘይረኽቦ ሽግር የለን። ፀርፊ ኣሎ፣ ፀለመ ኣሎ። መን እዩ? መን እያ? ወዲ እዚኣ፣ ጓል እዚኣ ዝበሃል እዚ ተፈጥራዊ እዩ። ብፍላይ ኣብዚ ግንባር ማስ ሜድያ ዝበሃል ወይ ሶሻል ሜድያ እጃምካ ክተበርክት እንድሕር ካብ ገዛ ወፂኻ ኣብኡ ተቓሊዕኻ ስድራ ቤት ትፅረፉ፣ ንስኻ ትፅረፍ፣ ፀጉርኻ ፅረፍ፣ ስንኻ ፅረፍ፣ ዓፅምኻ ፅረፍ፣ ኩሉ ዓሌት ናትካ ፅረፍ። እዚ ደኣ እሞ ቀሊል ንዝፈልጦ እዩ። ካብቲ መበገሲ እንድሕር ተበጊሱ እዚ ደኣ እሞ ቀሊል። ብግንባራ እኮ ፃሕ ትብል ኣላ። ጠምያ እኮ ተኾርምያ ትሓድር ኣላ ኣብቲ ግንባር። እዚ እቲ ዝቐለለ ገድሊ እዩ። ከም ገድሊ ናይዚ ኸዓ ኣብዚ ራብዓይ ግንባር ንብሎ ዘለና ወይ እዚ ራብዓይ ሓንቲ ካብተን ነስናኖም ኣጉሪፋ፣ ኣብራኾም ሓምሽሻ፣ ሓሞቶም ኣፍሲሳ ንሕና ኤሪትራውያን ኢና ኢላ ምስ ዓለም ክትዋጋእ፣ ገዛ ናይ ዓለም ክትኩሕኩሕ የዕሪፋ ዘይትፈልጥ ሕብንቲ ሃገራዊት፣ ሕብንቲ ምቕልልቲ፣ ጅግና፣ ተባዕ ጓል ስድራ ቤታ ወይ ጓል ምዑታት ንብላ ማለት እዩ። ብቐንዱ ኩሉ ግዜ እዚ ክንብል ከለና በዚ ሎሚ ዝገበረቶ ተዘይኮይኑ ስቕ ኢልና ኣይኮናን ንዛረብ ዘለና፣ ሕጂ ኮናን ከዓ ንፈልጣ ዘለና ንኣምባሳደር ሃገራ ሶፊያ ተስፋማርያም። ታሪክ ደቂ ኣንስትዮ ኤሪትራውያን ካብ ኦሪት ዘፍጥረት እዩ። ከምዚ ብፀይትና ክትብሎ ፀንሐት ካብ ኦሪት ዘፍጥረት ታሪክ ደቂ ኣንስትዮ ኤሪትራውያን ከዓ መሰል ደቂ ኣንስትዮ ኤሪትራውያን ኣረጋጊፁ ኣብ ዓለም። መሰል ደቂ ኣንስትዮ ኤርትራ ብትካቦ በብሓጎኻ በዲኻ ዝወሃብ ኣይኮነን፣ ወይ ከዓ ብውድብ ሕብራት ሃገራት ዝወሃብ ኣይኮነን። ዋጋ ኢኻ ትኸፍሎ። መስዋእቲ፣ ስንክልና፣ ዕርቃን፣ ጥሜት፣ ኩሉ ዋጋ ከይከፈልካ ዝመፅእ ነገር የለን። ኣዴታትና እንድሕር ሪኢኹመን ከምዚ ናይ በዓል ሶፊያ ኣብ ወረቐት ኣብዚ ተቆኒነን ምስጢር ሃገረን፣ ኣብ ማህፀን ከይተረፈ ምስጢር ሃገረን እትየን ወይ ደብዳበ ናይ ሃገረን ዘሕለፋ እየን ኣዴታትና። መስዋእቲ ዝኸፈላ ኣለዋ፣ ስንክልና ዝኸፈላ ኣለዋ፣ ብዙሓት ኣለዋ ንፈልጠን። ንኸይወልዳ እብራኸን እጋረን ማህፀነን ተሃርማ ተቐጥቀጣ ኣለዋ። ሓፋሽ ውድባት ምስጢር ሃገረይ ካብ ዝህብ መስዋእቲ ይምፃእ ኢለን ዝኣበያ ማለት እዩ። እዚ ኩሉ እዚ ሕጂ እዚ ታሪክ ደቂ ኣንስትዮ ኤርትራ ንሕና ቁንጭል ኣቢልና ክንሪኦ ኣይኮነን። ከምዚ ክብሎ ፀንሓ ኣዳም ብዘይ ሄዋን ኣይነብርን። ተጋዳላይ ህዝባዊ ግንባር ብዘይ ተጋዳሊት ህዝባዊ ግንባር ኣይነብርን። ኣብ ገድሊ ወላ ሓንቲ ዋጋ የብሉን። ወላ ከምቲ መንግስቲ ኤርትራ ዝብሎ ልዕሊ ደቂ ተባዕትዮ ደቂ ኣንስትዮ ጓል ኣንስተይቲ መትከላ ርጉፅ እዩ። ጓል ኣንስተይቲ ኣብ መትከላ ሓንሳእ ምስ ኣመነት ወለቕ ዘለቕ ኣይትብልን እያ ብፍጥረታ። ንሓደ ሕማቕ ሙሽሙሽ ወዲ ተባዕታይ ከልቢ ኣቦታትና እንታይ ክገብሩ ርአ? ሓንቲ ጓል ኣንስተይቲ ከልቢ የዕብሉ። ምኽንያቱ ሓይሊ ትህቦ እያ ተባሂሉ ስለ ዝእመን ብሓይሊ ከዓ ስለ ትህቦ ነቲ ሙሽሙሽ ኣብኡ እቶ እንዳሓድር ነበረ ነብሪ ትቕይሮ። That's why ከዮም ኣቦታትና በላሕትን ረቀቕትን ምዃኖም ሕጂ ዓቕሚ ኣዳም ምስ በፅሓና ንፈልጦ። ብከምዚ እባ እዮም ከምዚ ዝብሉ ነይሮም። ታሪክ ጓል ኣንስተይቲ ኤርትራ ከዓ ኣብ ግንባር ይኹን ድሕሪ ግንባር፣ ኣብ ዲያስፖራ ይኹን ኣብ ውሽጢ ሃገር ክትገልፆ ከለኻ ታሪክ ኤርትራዊት ጓል ኣንስተይቲ ኣነ ክገልፆ ዓቕሚ የብለይን፣ ብጭልፋ ሕንኩኽ ኣቢለ ክሓልፍ ተዘይኮይነ ማለት እዩ። ስለዚ መዳርግቲ ኣልቦ እዩ እሞ ሓንቲ ካብቲ ታሪክ ብግብሪ ዘረኣየትና ነዚ ዝረኣናዮ ጥምጥም ዝነበረ ብፀይቲ ሕብንቲ ጅግና ዋዕሮ ጓል ምዑታት ሶፊ ከዓ ነዚ ዝረኣናያ ኣብ ምንታይ ኣብፂሓቶ? ኣብቲ ክብሪ መልክዑ ኣብፂሓቶ። እሳ ስጋብ ሕጂ ኣምባሳደር ብገንዘባ፣ ግዜኣ፣ ናብራኣ፣ ደቃ ገዲፋ። እሞ እዚ ክንገብረልኪ ዘይኮነስ ክገብረላ ንሃገረይ፣ እዚ ዘይገበረለይ ዘይኮነስ ክገብረሉ ንመንግስተይ፣ ክገብረሉ ንህዝበይ። እዚ ስጋብ ሕጂ ፀኒሑ። ሕጂ ኣሳ ክብሪ ረኺባ። ንምንታይ? ሕጂ እፎ ኢላ ትዕርፈሉ፣ ኣብ ሓደ ኩርሲ ትውዕለሉ። ቅድሚ ሕጂ ግን ዘይኳሕኳሓቶ ማዕፆ የለን፣ ዘይተኸፍተ ማዕፆ ብሶፊያን ብብፃይና ዶክተር ግደዎን ኣባይ እውን የለን። እንተሪእናዮ ኣብዚ ዲያስፖራ ወይ ራብዓይ ግንባር ንብሎ ማለት እዩ። ስለዚ ታሪክ ደቂ ኣንስትዮ ኤርትራ ኣውያን ከምዚ ንብለኩም ፍልይ ዝበለ እዩ፣ ፍልይ ዝበለ ዋጋ ከዓ ዝተኸፍለ እዩ እሞ ሓንቲ ካብተን ደቂ ኣንስትዮ ስለ ዝኾነት ከዓ ነዚ ታሪክ እዚ ከዓ ወኒና ኣኽሊል ኣብ ርእሳ ሰቒላ ማለት እዩ። ኤርትራ ናይ ዝሰርሑላ እምበር ናይ ዝፅይቑላን ብኣፎም ዝምድሩላ ኣይኮነትን። ኤርትራ ናይ ብግብሪ ብሂወት ዝሰርሑላ። ህዝባዊ ግንባር ዘይፈልጥ ዓሻ፣ ንህዝባዊ ግንባር ዘይፈልጥ ዓሻ እዩ። ንሃገር መን ይሰርሓላ፣ መን ለይትን ቀትርን ከርተት ትብለላ፣ መን እዩ መስዋእቲ ብሂወት ዝኸፍለላ፣ መን እዩ ዝስንክለላ ዘይፈልጥ መንግስቲ ከይመስለኩም። ሶፊ እዚ ኩሉ ከርተት ትብሎ ዝነበረት እሳ ብውልቂ ናታ እያ ከርተት ትብሎ ነይራ። ህዝባዊ ግንባር ግን ዘይፈልጥ ኣይኮነን። ኤርትራ ናይ መን ምዃና ኣፍሊጥኩም ዶ? ናይ ዝሰርሓላ፣ ናይ ዘጣቕዓላ ወይ ፍትሒ እንዳበለ ጽርግያ ጽርግያ ዝእወላ ኣይኮነትን ኤሪትራ። ኤሪትራ ናይ ዝሰርሓላ፣ ናይ ዝስዋኣላ፣ ናይ ዝስንክለላ፣ ናይ ዝጽረፈላን እዩ። ናይ ማንም ኣይኮነትን ኤሪትራ። ዕየየላ፣ ስርሓላ፣ ተሰዋኣላ፣ ተወፈየላ፣ ንስኻ ናታ ኢኻ። ብኣፍካ ኤርትራዊ ምባል ኣይኮነን። ስለዚ ዓየየት ለይትን ቀትርን ናብራኣ ገዲፋ፣ ህይወት ደቃ ገዲፋ፣ ህይወት ስድራ ገዲፋ፣ ለይትን ቀትርን ከርተት ዝበለት ሕብንቲ ዋዕሮ ኤርትራዊት እያ። ኣብ ሓሞት ጸላእቲ ሓሞቶም ደፍሰሰት፣ ኣስናኖም ደፍረሰት። ነዚ ኩሉ ሽርሕን ጉርሕን ናይ ዓለም ሃደሽደሽ ዘበለት ዝዓየየት እያ። ስለ ዝዓየየት እያ ከዓ ነዚ ክብሪ ንብሎ ዘለና ወይ ከዓ ቀዋሚት ገይሮማ ዘሎ። እዚ ኩሉ ኮለል ትብሎ ነበረት ኣምባሳደር እያ ነይራ ናይ ሃገራ። ሕጂ ከዓ ናይ ውድብ ሕቡራት ሃገራት ሓደ ኩርሲ ተዋሂባ። ሕጂ ደኣ ክብሪ ከማ ረኺባ ምስክነይቲ። ሕጂ ድሕሻ ንዓና ጉል ሓደ እዩ። ቀደም ትሰርሖን ሕጂ ትሰርሖን ከም ዘይትቕየር ንሶፊያ ተስፋ ማርያም ዘይፈልጥ የለን። ሶፊያ ተስፋ ማርያም ከዓ መን እያ? ኩሉ እያ። ምቕልልቲ፣ ለዋህ፣ ተባዕ፣ ጅግና፣ ኩሉ ፈታዊ እያ። ንኩሉ ከዓ ትፈቱ። ትሑት ሰብ ኩሉ ግዜ ኣበርክቶ ላዕሊ እዩ። ሶፊያ ተስፋ ማርያም ምስ ቆልዓ፣ ቆልዓ ምስ ሰበይቲ፣ ሰበይቲ ምስ ሰብኣይ፣ ሰብኣይ ምስ ኩሉ እያ። ኣብቲ ዝተሓተ ደረጃ ሶፊያ ተስፋ ማርያም ትረኽባ። ኣብቲ ዝለዓለ ሶፊያ ተስፋ ማርያም ትረኽባ። እዚ እንታይ ሓደ መዐቀኒ ብቕዓት ናይ ሓደ በሊሕ ሰብ እዩ። ብፀይቲ ሶፊያ ተስፋ ማርያም ከዓ ሓንቲ ካብአን እያ። ስማ ጥራሕ ዘይኮነት ዋላ ኣበርክቶ ናታ ኩሉ እያ ሶፊያ ተስፋ ማርያም። እቲ ኤርትራዊት ኮይና ከተበርክቶ ዝኽእል ኩሉ ኣብቲ ዝተሓተ እንታይ ይብሉ መስለኩም ኣቦታትና? ሓያላት እዮም ኣቦታትና። ወዲ ኤፍሬምስ እንታይ ይብለኩም መስለኩም? ፍላስፋ ንውጩ ምስ ተሰዋኡ ክገልፆ ከሎስ ውጩ ሲ ብቑዕ ሓላፊ እዩ። ብቑዕ ሓላፊ ዝገብሮ ሓደ ኢሉ ካብ ኣብነት ማለት እዩ። ኣብቲ ዝተሓተ ደረጃ ኢኻ ትረኽቦ ኢሉ እቲ ብቑዕ ሓላፊ። ንኣብነት ዝተሓተ ሰራዊትካ እንድሕር ትፈልጦ ኮንካ ሲ ሰራዊትካ ንፉዓት ድዮም ሓያላት ድዮም ሕማቓት ትፈልጦም ኢኻ። እቲ ሓያል መራሒ ኸ ኣይኮም ኢልዎ። ውጩ ከም መራሒ ኣይኮነን ንደቁ ዝቐርቦም ኢልዎ። ከም መራሒ ከም ሓላፊ ገለ ገለ ንውጩ ዝሓፍሮ ንውጩ ዝፈርሖ ሰብ የለን። ኣብቲ ታሕቲ ኩሉ ሻዕ ምስኦም ኢሉ ውዕል ኢልዎ። ሰራዊቱ ብደቂቕ ካይ ዘጽንዖ መሲሉ ዓቕሚ ሰራዊት ፍልጥ። እቲ ሓደ ካብቲ በሊሕ ወይ ከዓ ካብቲ ብልሓት ናይ መሪሕነት ኢልዎ። ሓደ ካብኡ እዩ ኸ ኢልዎ። ሕጂ ሶፊያ ከዓ እንድሕር ሪኢኹማ ኣብቲ ዝተሓተ ምስ ኩሉ ሓወይ ሓፍተይ ምስ ኩሉ ሃገራዊ ኣብቲ ዝተሓተን ዝለዓለን ትረኽባ ምቕልልቲ ምእዝዝቲ ብዲስፕሊን ተላዕጢጣ ዝዓበየት ሕብንቲ ሃገራዊት እያ እሞ ክብርን ሞሳን ከዓ ንዓ ይግባእ እሞ ክብርን ሞሳን ከዓ ንብላ ማለት እዩ። ሶፊያ ህያው ኣብነት ኤርትራዊት እያ። ሶፊያ ሓንቲ ህያው ኣብነት እያ። ሶፊያ ኩሉ ግዜ ቅድሚ ናብ ሶፊያ ምእታወይ ክቡር ኣምባሳደር ግርማ ኣስመሮም ኣበይ ተወሊዱ? ኣብ ኣዲስ ኣበባ። ካብ ኣዲስ ኣበባ ንኣሜሪካ ኮይኑ ዲግሪ ራሕሪሑ ንመስዋእቲ ንስንክልና ንዕርቃን ንሳሕል ዝወረደ ሕቡን ኤርትራዊ። ግርማ ኣስመሮም ካብቶም ንጸላእቲ ዕረ ካንሰር መንሽሮ ንጸላእቱ ንህዝቡን ሃገሩን ከዓ መዓር ወለላይ ጅግና ተባዕ ኩሉ ዲግሪታት ገዲፍካ ኣብ ሳሕል ወሪድካ ክብሉካ ከለዉ ደሓሰኸ ቅጫ ጸምኳ ተሓድረሉ ክዳን ዝበሃል ቅያር ዘይብሉ ሓደ እንታይ እዩ ብሃገራዊ ፍቅሪ ተላዓጢጡ ዝኸደ ሓደ ህያው መምህር ኣብነት ናይዚኦም ኣምባሳደራትና ወይ ናይ ህዝብና እዩ። ኩሎም ተጋደልትና ከምኡ እንተኾኑ ከም ኣምባሳደር ግርማ ኣስመሮም ኣብነት ክነምፅኦ ስለ ዘለና እዩ። ውላድ ግርማ ኣስመሮም ኣምባሳደር ግርማ ኣስመሮም ከዓ ብዙሓት ከዓ ንሱ ኣፍሪኹ እዩ። ከም በዓል ዶክተር ጊደዎን ከም በዓል ብፀይቲ ሶፊያ ተስፋ ማርያም። ሶፊያ ተስፋ ማርያም ከዓ ህያው ኣብነት እያ። ስለዚ ንኩሉ ናብራኻ ራሕሪሕኻ ብክልተ ኢድካ እናበላዕኻ ምንባር የለን ኣብዚ ዓለም። ብሓንቲ ኢድካ ስለምንታይ ብሓደ ኢድና ንበልዕ? ብክልተ ኢድካ ይብላዕን በዚን በዚን ኣይብላዕን ይወ። ወይ ናብራኻ ምርሕራሕ እዩ፣ ወይ ናብራኻ ምግዳፍ እዩ፣ ወይ ፍቅሪ ሃገር እዩ፣ ወይ ፍቅሪ ናብራኻ እዩ። ፍቅሪ ናብራን ፍቅሪ ህይወቶምን ዝረስዑ ግን በዓል ግርማ ኣስመሮም ሓደ ቆልዓ ከማን ኣይገደፉልናን ከይዶም ነዛ ሃገር እዚኣ ክርተት ክብሉ። እሳኻ ልክዕ ደቂ ወሊዳ ትኸውን ትኽእል ብኣምላኽ ግን የዕብያቶም ብስነ ስርዓት ጌራ የዕብያቶም ንዓኣሲ ንሃገራ ገዲፋ ግን ድብል የለን። ኣብ ዳሓደረትሉ ዘይትውዕል ሕያው ኣብነት ኤርትራዊት እያ። ምናልባት ቁንጭል ኣቢልና እቲ ታሪኻ ከይነጉድሎ ካብ ባሕሪ ጭልፋ ኢና እምበር ካልእ ኣሎ። ቁንጭል ኣቢልና ግን ንሎሚ ምሸት ክኾነና ሓንቲ ካብቲ ህያው ኣብነት ኤርትራዊት ደቂ ኣንስትዮ ወይ ከዓ ካብተን ሓያላት ንብለን ሃገራውያን ደቂ ኣንስትዮ እያ። እጃማ ንምብርካት ከዓ ናብራኣ ከይገደፍካ ገንዘብካ ጉልበትካ ናብዚ ኩሉ ከርተት ዝብሎ ኣየር መንግስቲ ተቆሪፅላ ትኬት ወይ መንግስቲ ሓጊዝዋ ወይ ደቃ ይዕብየላ ከምኡ ዝበሃል የለን። ናይ ሶፊያ ተስፋ ማርያም ኩላቶም ከዓ ከምኡ እዮም ነዚ ናብርኦም ራሕሪሖም ናብዚ ደረጃ እዚ ክበፅሑ ሓንቲ ውላድ ግርማ ኣስመሮም ወይ ከዓ ኣምባሳደር ግርማ ኣስመሮም እያ ንሳ ከዓ ማለት እዩ። ስለዚ ሶፊያ እንታይ እያ? ህያው ኣብነት እያ ንዓና ካብቶም ኣቦታትና ኣዴታትና ማለት እዩ። ኣብዚ ራብዓይ ግንባር ኩሉ ግዜ ናብ ራብዓይ ግንባር ንብሎ ኢና እዩ። ቀዳማይ ካልኣይ ሳልሳይ ግንባር ኣብቲ ኤርትራ እዩ ነይሩ። እዚ ራብዓይ ግንባር ዝበሃል ከኣ እዚ ኩሉ ህዝብና ምሕቕ ኣቢሉ ኣብ ዲያስፖራ ኣምጺኦሞ። እዚ ራብዓይ ግንባር እንታይ እዩ? ዓሌትካ ምጽናት ማለት እዩ። ኣፍራይ ዜጋ ምጽናት። ኣፍራይ ዜጋ ኣጽኒትካ ጥራይ ግን ኣይኮነን። ኣፍራይ ዜጋ ክተውጽእ ከለኻ፣ ባጀት ክስልዓሉ ከለኻ፣ ነቲ ዝደለኻዮ መንግስቲ ከኣ ንቕንቕ ኣቢልካ ክተፍርሶ ኣለካ። መንግስቲ ኤርትራ ብዲክታተር እዩ ይበል ተባሂሉ። መንግስቲ ኤርትራ ኣዕናዊ እዩ። መንግስቲ ኤርትራ ዲክታተር እዩ። መንግስቲ ኤርትራ ሰራቒ እዩ። መንግስቲ ኤርትራ ቀታሊ እዩ። መንግስቲ ኤርትራ ኣመንዝራ እዩ። እዚ ኩሉ እዚ ኣብዚ ራብዓይ ወራር ዝገጠመና ክንፈልጦ ኣለና። ዋይት ሃውስ ክትከይድ ኣለካ። ጀኔቭ ክትከይድ ኣለካ። ንምንታይ? ስለ ሃገርካ። ሓንቲ ካብተን ህያው ኣብነት ከኣ ኣብኡ ኳሓኲሓ ዋይት ሃውስ ኮይና፣ "ዋ፣ ንሕና ከምዚ ትብሉና ዘለኹም ኣይኮንና። ናይ መን ታሪኽ ኢኹም ትነግሩና ዘለኹም? ንሕና ከምኡ ኣይኮንና።" ስለዚ ንሕና ከምኡ ስለ ዘይኮንና፣ እዚ ንስኹም ትብሎ ዘለኹም ግን ንዓና ኣይምልከተናን። እዚ ኣብ ኩሉ ነዚ ራብዓይ መድረኽ መሪሓ፣ ነዚ ራብዓይ መድረኽ ወኪላ፣ ካብተን ሕቡናት ኣብነታውያን ኣዴታትና ወይ ሕቡናት ኣቦታትና ሓንቲ ህያው ኣብነት ክንብላ ንኽእል። ሶፊያ ተስፋማርያም እንድሕር ሪኢኹማ ኣብቲ ጸርፊ፣ ኣበይ ተወሊድክላ፣ ኣበይ ገለ፣ ኣብ ኣዲስ ኣበባ ዝተወልደ ኤርትራዊ ናብርኡን ህይወቱን ራሕሪሑ ንግንባር ሳሕል ክወርድ፣ ኣብ ኣስመራ ዝተወልደ ትግራዋይ ከኣ ንመቐለ ክኸይድ፣ እሱ ባህርያዊ። ከምኡ እንተዘይከውን ነይሮም፣ 90,000 ህዝብና ክስጎጉ ከለዉ እንታይ ኣቢሶም ተሰጒጎም ኢልኩም ትኣምኑ? ብሰንኪ ወርቃዊ መንነቶም። መንነቶም ኤርትራውያን ስለ ዝኾኑ እዩ። ካብዚ ኩሉ ኣዲስ ኣበባ መነባበሪኦም፣ ካብዚ ኩሉ ንብረቶም ክብረቶም ቅንጥጥ ኢሎም 100 ዓመት 50 ዓመት ዘጥረይዎ ንብረቶም ተዘሪፎም ብጃማ ጥራይ ሒዞም። ሰብኣይ ንበይኑ፣ ሰበይቲ ንበይና፣ ቆልዓ ንበይኑ፣ ጫማ ንበይኑ፣ ቀሺ ንበይኑ፣ መስቀሉ ንበይኑ ዝተሰጎ። ስለምንታይ እዩ? ብዘይካ እታ ክብርቲ መንነት ሓንቲ ገበን ዘይብሎም በዞም ኣረሜን ኣትማን ናይዞም ንብሎም ዘለና። ናይ ክብሪ ኣምባሳደር ናትና ገሊጽዎ ነይሩ፣ ኣምባሳደር ግርማ ኣስመሮም። እዞም ብዕሉጋት ኮልጌት ናተይ ከይተረፈ ሰሪቖሞ እዩ። ኮልጌት፣ ኮልጌት፣ እዛ ኮልጌት ንጥቀመላ ከይተረፈ ሰሪቖሞ ኢሉ ክዛረብ ከሎ፣ ናይ ክብሪ ኣምባሳደርና ገዛና ከይተረፈ ዝደፈሩ እዮም እዚኦም ብዕሉጋት ጭፍራ ናይ ዓድዋ ማለት እዩ። ስለዚ ገለገሌኹም ኣብ ኣዲስ ኣበባ ትብሉ፣ ኣብ ኣዲስ ኣበባ ዝተወልደ ኤርትራዊ ንኤርትራ ዘገልግለላ እምበር፣ ኣብ ኤርትራ ዝተወልደ ትግራዋይ ኣይኮነን ዘገልግለላ። እሱ መሸጣ። ምናልባት ከምዚ ትብሉ፣ ዝዓየላን ዝተወልደላን ግን ነዛ ሃገር እዚኣ ዝሰርሓላ። ኣብ ኣዲስ ኣበባ ተወሊዳ ኣነ ኣይፈልጠክን ደይኮነት ኢላታ፣ ኣለኹልካ ሃገረይ፣ ኣለኹልካ ህዝበይ፣ ከርተት ክብለልካ እየ፣ መስዋእቲ ክኸፍለልካ እየ ዝበለት እያ። እቶም ሓደ ክልተ ጭልፍ ኣቢልኩም ንምጽራፍ ክጥዕመኩም ትጻረፉ፣ ንምጽራፍ ክጥዕመኩም ሆ ትብሉ። ገለ ኣብ ስድራ ቤታት ኣቲኹም ትጻረፉ። እዚ መስዋእቲ እዩ። እዚ ኸኣ ሽልማት እዩ። ስንክልና እዩ እሞ፣ ኣብ ኣዲስ ኣበባ ተወሊዱ ግርማ ኣስመሮም ንሃገር ከድሕን ከሎ፣ ኣብ ኣዲስ ኣበባ ተወሊዳ ኸኣ ሃገር ተድሕን ኣላ። ወይልኹም ደኣ እቶም ንስኹም ኣብ ኤርትራ ኣቲኹም ትሸጥዋ ነታ ሃገር። ኣብ ኤርትራ ዝተወልዱ ተጋሩ ኸኣ ንዓና ኣይንታይናን። ንኣብነት ከም በዓል ካልድ ዓብዱ ኣይንታይናን እዮም፣ ንትግራይ እዮም ዘገልግሉ ዘለዉ። ዓሸሹ ግን ምስኦም ትኸዱ ኣለኹም። ንኣብነት ከምዚ እዚ ካሕሳይ ኪሮስ ንብሎ ዘለና፣ እዚ ባ ተመስገን ኪሮስ፣ ተመስገን ካሕሳይ ኢሉ ዝጽዋዕ ዘሎ፣ እዚ ኣይሕፍረኩም፣ ትግራዋይ ኣዲኡን ኣቦኡን ክቕይር። ብዙሓት፣ ብዙሓት። እዚኦም ኩሉ ግዜ እንተሪእኹሞም ኣብ ኤርትራ ዝተወልዳ ደማሙ ወይ ኣብ ኤርትራ ዝተወልዳ ጨቃዊት ናይ ማሕበር ለማኖ ትግራይ ንኤርትራ ኣይኮነን ዘገልግላ። ስለዚ ወዲ ኣስመራ ኢኻ፣ ወዲ ዕዳጋ ሓሙስ ኢኻ፣ ወዲ ኣባሻውል ኢኻ ኣይኮነን ዝሕቶ። ኣብ ኣዲስ ኣበባ ዝተወልደ ኤርትራዊ እዩ ነዛ ሃገር እዚኣ ዝኾነላ። ኣብ ትግራይ ዝተወልደ ዋልቃይ ዝተወልደ እዩ ነዛ ሃገር እዚኣ ዋጋ ከፊሉላ። ስለዚ ዋጋ ዝኸፍለላ፣ ዝስዋኣላ፣ ዝስንክለላ እያ ትደሊ ኤርትራ እምበር ኣብ ኣስመራ ዝተወልደላ ትግራዋይ ኣይኮነትን ትደሊ። እሞ በዛ ኣጋጣሚ ሕጽር ዝበለቶም ከምኡ ኢልኩም ትዛረቡ፣ ብዙሕ መልሓስኩም ክተንውሑ ትኽእሉ፣ ግን ሕማቕ ከልቢ ተነብሐ ተነብሐ ሲ ዝብኢ ኣየሳጉግን እዩ። ካልእ ታሪኽ መኸተ ደቂ ኣንስትዮ ኣብ ኩሉ ጽንኩር ኩነታት ማለት እዩ። ንኣብነት እዘን ንሪኤን ኣዴታትና ኣብ ኩሉ ማሕበራዊ ህይወት ማለት እዩ፣ ኣብ ቤት ፈስቲቫል ንበሎ ወይ ካልእ ኣኼባታት ንበሎ፣ ግርማ ናይዚ ኩሉ እዚ፣ ሓይሊ ናይዚ ኩሉ እዚ መን እዩ? እዚ ታሪኽ መኸተ ደቂ ኣንስትዮ። ታሪኽ መኸተ ደቂ ኣንስትዮ ኣብ ዲያስፖራ ብፍላይ 99.9 እዚ ኩሉ መኸተ እዚ ብደቂ ኣንስትዮ እዩ ዝዕመም፣ ብደቂ ኣንስትዮ እዩ ዝሽፈን። ኣበርክቶ እንተደሊኻ ኣብ ኤርትራ ዝህነጽ ህንጻታት መወለዳ ንኹን፣ ናይ መቓብር ሓርበኛታት ይኹን፣ ዝሕገዙ ስድራ ቤት ጽጉማን ይኹኑ፣ ደቂ ሰማእታት ምእላይ ይኹን፣ እዚ ኩሉ ብዝበዝሕ 99.9 ደቂ ኣንስትዮ እዩ ዝሽነፍ። እዚ ኸኣ ኩሉ ግዜ እንታይ እዩ? ኣብ ታሪኽና ወይ ከኣ ታሪኽ መኸተ ደቂ ኣንስትዮ ኣብ ኩሉ ጽንኩር ኩነታት ወይ ኣብ ኩሉ ኩርናዓት ናይዛ ዓለም ዘለዋ ኤርትራውያን እዚ ኩሉ ታሪክ መኸተ ናይ ደቂ ኣንስትዮ እዩ። ካብአን ከዓ ሓንቲ ንዚኣ ንሪኣ ዘለና እንታይ ጌራ ከም ዝመከተት ንፈልጥ ኢና። ሓንቲ ኣብነታዊት ህያው ኤርትራዊት ሕብንቲ ሶፊያ ተስፋ ማርያም እዩ። ስለዚ ኩለን ኣዴታትና ደቂ ኣንስትዮ ዘይገበርኦ ነገር የለን፣ መዘና እውን የብለን። ሕጂ እውን ምናልባት ድሕሪ ቁሩብ መዓልቲ እዚ መበል 40 ዓመት ናይ ቦሎኛ እውን ከምፃልኩም እዩ። ሓደ መዓልቲ መበል 40 ዓመት ምምስራት ሓርበኝነት ኣብዚ ናይ መኸተ ንብሎ ዘለና ኣብዚ ናይ ዲያስፖራ ናይ ኣዴታትና እዩ። ኣብ ቦሎኛ ኣካየድ ኣሎ። ምናልባት ንኣገባቡ ዝምልከት ምናልባት ክንውከሰ ንኸውን፣ ክፉት ድዩ ኣይክፉትኒ፣ ዕፁው ድዩ ኣይዕፁውኒ። ብሓፈሽኡ ግን ኣብዚ ዝግበር ዘሎ መበል 40 ዓመት ከ እንታይ እዩ? መበል 40 ዓመት ፅምብል ኣይኮነን፣ መኸተ እዩ። 40 ዓመት እየን መኪተን ኣዴታትና። ውላድ ዘይብለን ኣለዋ። ውላድ ዝበሃል ዘይብለን፣ መንበሪ ገዛ ዘይብለን፣ ስቲል ስጋ ሕጂ ናይ ጥሮታ ገንዘብ ገይረን ሃገረይ ሽልማተይ መንግስተይ ውላደይ ድብላ። መበል 40 ዓመት ናይ ምስዕሳዕ ኣይኮናን ዘብዕላ ዘለዋ። መበል 40 ዓመት ናይ ምንታይ? ናይ መኸተ ግዜ። ስለዚ ኣብዚ ግንባር ንብሎ ዘለና ናይ ዲያስፖራ ኣዴታትና ማእለያ ዘይብሉ፣ ማእለያ ዘይብሉ ታሪክ ተሰሪሑ። ነቲ ታሪክ ብዝያዳ ብዓቕመይ ዝግለጽ ኣይኮነን፣ ግን ከም ሰባት ኩሉ ግዜ ትንክፍ ኣቢልና እንተሓለፍና እንታይ እዮም ዝብሉ ኣቦታትና? ጥንስትሲ እንተፈሰወት ዝሓረሰት ኮይኑ መስላ። ትንክፍ ኣቢልካ እንተሓለፍካስ ከም ተዛረብና ኮይኑ ስለ ዝመስለና እንተዘይኮይኑ፣ እዚ ታሪክ መኸተ ደቂ ኣንስትዮ ኣብ ኩሉ ኩርናዓት ዲያስፖራ መዋዳድርቲ ኣለዎ። ከምኡ እንተዘይፀንሓ ሶፊያ ተስፋ ማርያም ኣልዕል ኣቢላ ከምኡ ኣይምኾነትን። ፀኒሕዋ እዩ። ኣብ ዲያስፖራ ኣዴታትና እንታይ ከም ዝገብራ፣ ኣዴታትና እንታይ ከም ዘሕለፋ፣ እንታይ ገይረን ከም ዘዕበያ፣ እንታይ ገይረን ከም ዘዕበያ ትፈልጥ እያ። ሓደ ካብቲ መበገሲ ታሪክ ናይ ደቂ ኣንስትዮ ወይ ከዓ መኸተ ናይ ደቂ ኣንስትዮ ኣብ ዲያስፖራ ኣብ ኩሉ ኩርናዓት ምስ ኩሉ ማለት እዩ። ኤርትራውነት እንዳሓደረ ዝኹላዕ መንነት እዩ ንብሎ ከዓ ከምዚ እዩ። ኤርትራውነት ሲ እንዳሓደረ ዝኹላዕ መንነት ከመይ እዩ? ተተወልደስ ንሃገረይ ድብል፣ ተተወልደስ ንህዝበይ ድብል። ምናልባት ኣብዚ ዝተወልዱ ዜጋታት ኣለዉ ናይ ኤርትራውያን፣ ናብ ዝተወልዱ ደቂ ኣንስትዮ ይኹን ደቂ ተባዕትዮ ልዕሌና ፍቕሪ ሃገር ከም ዘለዎም ትፈልጡ ዶ? ልቢ ዘለዎ ፈልጥ። ልዕሌና ነታ ሃገር ከም ዝገብሩላ ትፈልጡ ዶ? ልቢ ዘለዎ ፈልጥ እዩ። ንናይ ሓቂ እየ ታሪኸኛ እየ ዝነግረኩም ዘለኹ። ኣነ ኣብ ሶሻል ሚድያ ስለ ዘለኹ ብዙሕ ነገር ፈልጥ ዓቕመይ ማለት እዩ። ኣብዚ ዝተወልደ ንሃገር ለይትን ቀትርን ከም መስዋእቲ ይኽፈለላ። ነታ ሃገር ኣይረኣያን እኮ። ብፍቕሪ ሃገር ግን ኣብ ልቡ እንታይ ምገበረ? ብሒቕ መልወሰ። ቅጫ ጣይታ መሰንከተ ብፍቕሪ ሃገር። ስለዚ ኤርትራዊ መንነት እናሓደረ ዝኹላዕ ክንብል ከለና ኩሉ ግዜ ኤርትራውነት እናሓደረ ዝኹላዕ መንነት እዩ። ሃገር ክትህሉ እንድሕር ኮይንካ ወለዶ ክወርስ ኣሎ። ወለዶ ክወርስ ኣሎ። ምኽንያቱ ወለዶ እንተዘይወርስ፣ ንኣብነት ንብል ኣለና ሶፊያ ተስፋ ማርያም። ሶፊያ ተስፋ ማርያም ኣብ ግንባር ሳሕል ኣይኮነትን ተወልዳ፣ ኣብ ኣዲስ ኣበባ ተወሊዳ ዓብያ። ኩሉ ሰብ ዝፈልጦ። ካበይ ኣምፂኣቶ ግን ዝፍቕሪ ሃገር? ካብ ኣቦኣን ኣዲኣን ዝወረሰቶ። ስእሊ ኣይኮነን ዝውረስ። ሃገራውነት ካብ ኣቦኻን ኣዲኻን እዩ። ሃገራዊ መንነት ወይ ከ ኤርትራዊ መንነትካ እናሓደረ ዝኹላዕ መንነት። እናሓደረ ዝኹላዕ እንታይ እዩ? እቲ ዝወለድካዮ ሃገረይ ይብል። እታ ዝወለድካዮ ሃገረይ ትብል። እታ ሃገረይ ይብል። ንሃገረይ፣ ንሃገረይ፣ ንሃገረይ። እዚ እንታይ እዩ? እዚ ኤርትራውነት ዝበሃል እናሓደረ ዝኹላዕ መንነት ከዓ እዚ ነታ ሃገር እንታይ እዩ? ጸጋኣ እዩ፣ ትዕድልታ እዩ። ሃገር ከም ዘላ በዚ ኢኻ ትፈልጥ። ሃገር ዘይብላ እንድሕር ኮይና ሙሽሙሽ ወለድ ዘሎ ኣብ ስርቂ፣ ኣብ ዘየድሊ ሕማቕ ነገር፣ ኣብ ዘየድሊ ወልፍታት፣ ኣብ ዘየድሊ ስቕ ኢሉ በፍንጩ ተሰቒራ፣ በፍንጩ ተሰቒሩ ዝኸይድ ወይ ገለ መለ ከምኡ ተፍሪ ሃገር እንድሕር ኮይና እንታይ እያ? እታ ሃገር ተዓንያ ዘላ። ኣብ ዘየድሊ መስተ፣ ኣብ ዘየድሊ ናይ ሓሽሽ ነገር፣ ከምኡ ግን ኣይኮነን። ኤርትራውነት ኩሉ ግዜ እንታይ? እናሓደረ ዝኹላዕ መንነትካ እቲ ዝተወልደ ወሪሱ ነታ ሃገር ከድሕን ከሎ ማለት እዩ። ስለዚ ኣብ ሳሕል ዝተወልደ ወይ ኣብ ኣስመራ ወይ ኣብ ጋሽ ባርካ ዝተወልደ ኣይኮነን ንኤርትራ ዘድሕን። ኤርትራ ኩሉ ግዜ እቲ ንዓኣ ኢሉ ዝተወልደ ዓይላ፣ ሰሪሕላ፣ ተሰዊእላ እዩ እምበር ኣብ ዓራት ደቂሱ ኣብ ኤርትራ እንከሎ ክንደይ ካንሰር ኣይስርሕ፣ ኣይሰርሕ፣ ኣይጋደል፣ ኣየጋድል፣ ምኒን እንዳበለ ዝነብር ቁስሊ ናይቲ ሃገር እውን ኣሎ። ዋላ ኣብኡ ተጋዳላይ ኢሉ ዝፀዋዕ፣ ዋላ ንኣገልግሎት ኢሉ ዝፀዋዕ ክንደይ ምልሒንጣ ኣሎ ማለት እዩ። ስለዚ ኩሉ ግዜ እቲ ንሕና ንብሎ ዘለና እንታይ እዩ? እቲ ኤርትራውነት ሲ ኩሉ ሻዕ እናሓደረ ዝኹላዕ መንነት እዩ እሞ እዚ ሓደ ካብቲ ኣብነት ንሪኦ ዘለና ኣብዚ ዝተወልዱ እዞም ፍሉያት ሓይልታት ንብሎ። ካብ ደገ እኮ የምፅእ ኣሎ እዩ፣ ካብ ውጭ ልመፅእ ኣለዎ እዮም እኮ ኣይውዳእን እኮ ህዝቢ ክብለኩም ከሎ እንታይ ማለት እዩ? ተጋሩ እዚ ትደፀልሎም ኣይውዳእን እኮ ካብ ውጭ እኮ ይመፅእ ኣሎ። ንወ ፍሉያት ሓይልታት ይመፅእ ኣለዉ። ኩሉ ሰብ ሕጂ ኤርትራዊ ኣብ ዝወፅኡ ዝረሓቐ ካብ ዓዲ ዝመስለሉ። እቶም ብፍላይ ካብ ኤርትራ ዝመጻና ኹን ዋላ ኣብ ዘለና ኤርትራ ንኤርትራ ክወርር ዝመጽእ ሓይሊ ተበገስ እንተዝበሃል ኤርትራ ኣብ 1 ሰዓት 2 ሰዓት ኣብቲ መዕርፎ ኣየርፖርት ኣሎ። እቲ ጽቡቕ ነገር ከ ንሕና ኩሉ ኤርትራዊ ክውለድ ከሎ መዓንጥኡ ሕጹብ ጅግና ወራሲ ኣቦታቱ ወራሲ ኣዴታታ እንካ ብረት ኢልካያስ ከመይ ገይራ ትኮስ እያ ይብለካን እዩ ከማን። ምኽንያቱ ክውለድ ከሎ ገና ኣብ ከብዲ ኣደ ከሎ ኤርትራዊ ህፃን ምሁር እዩ። እዞም ኣብዚ ዘለዉ ኩሎም ፍሉያት ሓይልታት እንድሕር ሪኢኹሞም ብኩሉ ወታደራት እዮም። ብዲስፕሊን፣ ብስነ ምግባር፣ ብክብርታት ሰማእታት፣ በቲ ንቕሓት። እዚ ሕጂ ኩሉ ግዜ እንታይ እቲ ናይ ኤርትራውነት እናሓደረ ዝኹላዕ መንነት እዚ ምዃኑ ኸኣ ሓበን ክስምዓና ግብኦ፣ ክብሪ ኸኣ ክስምዓና ግብኦ። ስለዚ ክብርን ምስጋናን ከኣ ነቲ ንኡስ ወለዶ ፍሉያት ሓይልታት ንብሎ ኣብ ደገ ተወሊዱ ዝዓበየ ማለት እዩ። ምናልባት ኩሉ ግዜ ንሕና ኣብዚ ዘለናዮ ዘመን ኩሎም እዞም ኣቦታትና ተጋደልቲ ኣብዚ መፂኦም ክመሃሩ ኣብ በዓል ኣሜሪካ፣ ኣብ በዓል ኤውሮጳ፣ ኣብ በዓል ካናዳ ኩሎም እዚኦም ኣምባሳደራት ንብሎም ዘለና ሕጂ ማለት እዩ። ኣምባሳደር ክንብል ከለና ኣየናይ እቲ ኣምባሳደር? ኣምባሳደር ንብሎ ንሕና ክንፈልጥ ኣለና። ኣምባሳደር ኩሉ ግዜ ኩሉ ህዝቢ ኤርትራ ኣምባሳደር ኢና ንብል። ግን እቲ መሽላጥ ኣይኮናን ኣምባሳደር ንብሎ። እቲ ንሃገሩ መስዋእቲ ዝኸፍል፣ እቲ ንሃገር ዝሰርሓላ፣ እቲ ንሃገር ዝዓየላ፣ እዚ ሕጂ ኩሉ ኣምባሳደር ተተወልደ ኣምባሳደር ተተወልደ ኣምባሳደር ተተወልደ ኣምባሳደር ንብል። እዚኦም ኣምባሳደራትና ንኣብነት ዲግሪ ገዲፍካስ ንሳሕል ዝወረዱ ሓደ ኣብነት ኣምባሳደር ግርማ ኣስመሮም እዮም። ሓደ ካብቶም ኣብነታዊ ብድሕሪኡ እዚኦም ንሪኦም ዘለና ለይትን ቀትርን ኮፍ ኢሎም ዘይፈልጡ ከም ኣምባሳደር ሶፊያ ተስፋማርያም፣ ከም ዶክተር ጊደዎን ኣባይ፣ ካብቶም ቀረፍረፍ ዝብሉ፣ ካብቶም በላሕቲ፣ ካብቶም ረቀቕቲ፣ ንጸላእቲ ኣብ ኣንጎዖም ኣትዮም ቀጥቀጥ ቀጥቀጥ ቀጥ ኣቢሎም ፋምፋም ደበልዎም፣ ኣብራኾም ሰቢሮም፣ ሓመቶም ኣፍሲሶም፣ ኣስናኖም ኣሽሪፎም ሲ ንሃገር ኤርትራ እንታይ ከም ትመስል ደላለዩ። ንኤርትራ ዘይፈልጥ የለን። ሓይሊ ኤርትራ ኣዝዩ ንዓለም መስጋእ። ምኽንያቱ ጥምረትናን ሓድነትናን ፍልይ ዝበለ እዩ ኣብ ዓለም። ስለዚ ደተወልደ ኤርትራ ዓገረይ ዓደይ ስለ ዝብል እቲ ኤርትራውነት ንብሎ ኩሉ ግዜ እናሓደረ ዝኹላዕ መንነት ከኣ እዚ እቲ ተተወልደ ሃገረይ ሃገረይ ዝብል እሞ ኣብ ውሽጢ ይወለድ ኣብ ደገ ኤርትራዊ ኤርትራዊ ንሃገሩ ዘገልገለ ከኣ ንሃገሩ ዝሰርሐ ከኣ ክብሪ ሞሳ ይግብኦ። ኩሉ ግዜ እንታይ ንብል ከምዚ ኣቦታትና ዝብልዎ ክብሪ ንዝግብኦ ክብሪ ምሃብካ ልምድና እዩ ንሕና። ክብሪ ንዝግብኦስ ክብሪ ንህብ ኢና። ምኽንያቱ ናይ ክብሪ እንድሕር ኮይኑ ሰብ ክብሪ ዝግብኦ ከተኽብሮ ኻ። ስለዚ መንግስቲ ኤርትራ ኢና ንብል። መንግስቲ ኤርትራ ክቡር እዩ። ክብሪ ስለ ዝግብኦ ክብሪ ኸኣ ንህቦ ንሕና። ህዝቢ ኤርትራ ክቡር እዩ። ክብሪ ስለ ዝግብኦ ክብሪ ኸኣ ነኽብሮ ንህዝቢ ኤርትራ። ንህዝብኻ መሽላጥ ኢልካ ይፅረፍኒ፣ ንመንግስትኻ እውን ከምኡ ኢልካ ይፅረፍኒ። ንክብሪ ዝግብኦ ክብሪ ኢኻ ትህብ ዘለኻ። ንክብሪ ዘይግብኦ ኸ? ንኣብነት ሕጂ ክንደይ መሽላጣት ኣለዉ። ሓደ ካብቶም መሽላጣት ኣምባሳደራት ከዓ ኣምባሳደር መን እዩ? ትፈልጥዎ ዲኹም? ዓንደ ብርሃን ወልደ ጊዮርጊስ ድዮም ዝብልዎ? ዋላ ገርጊሾ ኣይትሕዝ። ዓንደ ብርሃን፣ ኣምባሳደር ዓንደ ብርሃን ወልደ ጊዮርጊስ። እዚኦም ኣየኖት እዮም? እዚኦም ኣምባሳደራት ተባሂሎም ካ ክንደይ ሸየጥቲ ሃገራ ከም ዘለዉ ኣምባሳደራት ካ ክንፈልጥ ኣለና። እንድኾነ ኣምባሳደር ኣይኮናን። ሸያጢ ኣምባሳደር ካ ሓደ ካብዚኦም ከዳዕ ኣሎ። ሸየጥቲ ኣምባሳደራት። ሕጂ ኩሉ ግዜ ሸያጢ ንሃገሩ እንድሕር ኮይኑ ክብሪ ይግብኦን እዩ። ከመይ ኢልካ ክብሪ ትህቦ? ነቲ ክብሪ ዝገበረ ግን ክብሪ ይግብኦ እዩ። ነዚኦም ክቡራት ኣምባሳደራትና ንብሎም ዘለና፣ ክቡራት ቆንስላትና ንብሎም ዘለና፣ ክቡራት ኣመሓዳደርትና፣ ክቡራት መራሕትና ንብሎም ዘለና ክብሪ ይግብኦም እዩ። ነቶም ክብሪ ዘይግብኦም ግን ከምዚ ንኣብነት ኣምባሳደር ንብሎ ዘለና ዓንደ ብርሃን ወልደ ጊዮርጊስ ሓደ ካብቶም መሽላጣት ማለት እዩ። ኣንጻር ሃገር ዝገጠመ፣ ምስ ወያነ ኮይኑ ንሃገር ክዕኑ፣ ምስጢር ሃገር ኣሕሊፉ ዝሃበ፣ ምስጢር ሃገር ለይትን ቀትርን ምስኦም ኮይኑ ምስ ዓቃብ ሰላም ኮይኑ ስግረ ዶብ ዝሰርሕ ዝነበረ፣ ኣውራጃዊ ጎስጓስ ዘካይድ ዝነበረ ሓደ ካብዚኣቶም ከዓ መሽላጣት ክብሪ ዘይግብኦም ኣምባሳደራት ከዓ ኣብነት ሓደ እዚ ንብሎ ዘለና ኣምባሳደር ዓንደ ብርሃን ዝበሃል ማለት እዩ። ናይ ሓሶት ኣምባሳደር ወይ መሽላጥ ኣምባሳደር ንብሎ ማለት እዩ። እዚኦም ካብቶም ኣዕነውቲ ነዛ ሃገር እዚኣ ለይትን ቀትርን ክዕንዉ ከይደቀሱ ዝሓድሩ። ስለዚ ክብሪ ንዝግብኦ ክብሪ ንህቦ፣ ክብሪ ንዘይግብኦ ከዓ ከምዚ ጌርና ከዓ ቁልቁል ኣፍ ንደፍኦ። ስለዚ ምናልባት ኣብዚ መወዳእታ ኣነ ክብሎ ዝደሊ ኩሉ ግዜ ንሕና ኣብ ህዝብኻ እንድሕር ተመርኩስካ፣ ዓቕሚ ህዝብኻ እንድሕር ትፈልጥ ኮንካ፣ ኣብ መንግስትኻ እንድሕር ተመርኩስካ፣ ዓቕሚ መንግስትኻ እንድሕር ትፈልጥ ኮንካ ኩሉ ግዜ እንታይ ኢኻ ትገብር ዘለኻ? ንስኻ ሕጂ መን ኢኻ? ገምጋም ናቱ ወሲድካ ኣለኻ። ንኣብነት ኣብ ሓደ ኣኼባ ዝነበረ ተጣላቒና ኢና፣ ሳላ ቡታፍሎቓ ኢና ድሒንና። ዝተጣለቐ ኤርትራዊ ነይሩ። ተጣላቒ እየ ክብል ዘለዎ እቲ ጥልቁይ ዝኾነ ሰብ። እቲ ጥልቁይ ሰብ ከምኡ እዩ ክብል ዘለዎ። ተጣላቒ እየ ዝበሃል እምበር ንህዝቢ ኣይውክልን እዩ። ንህዝብኻ ኣይትፈልጦን ኢኻ። ንመንግስትኻ ኣይትጸርፎን ኢኻ። መንግስትኻ እውን ኣይትፈልጦን ኢኻ። ናይ ውልቅኻ ተጣላቒ እንድየ፣ ሳላ ክስቶ እንድየ ክድሕን ሓሲበ ነይረ ግን ኣይደሓንኩን ክትብል መሰልካ እዩ። ተጣላቒና ኢና ግን ንህዝቢ ኤርትራ ብምሉኡ ምስ ሓይሉ፣ ምስ ፍናኑ፣ ምስ ዕጥቁ ከሎ ግን ከምኡ ኣይበሃልን። እዚኦም ሕጂ እንታይ እዮም? ከምቶም ክብሪ ዘይግብኦም መሽላጣት፣ ክብሪ ዘይግብኦም ኣምባሳደራት፣ ክብሪ ዘይግብኦም ወፃኢ ጉዳያት ዝነበሩ ማለት እዩ። ስለዚ ኣብዚኦም ኩሉ ግዜ ክነተኩሮ ዝግባእ፣ ንሕና ኤርትራውያን ኢና፣ ኩሉ ግዜ ከም ኤርትራውያን ክንገብሮ ዝግባኣና ዓያይነት፣ ተሳታፍነት፣ ምቕሉልነት፣ ክብርታትና ክንሕሉን ክንዕቅብን ይግባኣና። እዚ ሓደ ካብቶም ክብርታትና እዩ። ነፍሲ ወከፍ ኤርትራዊ ኣብ ሃገሩ ዕዮ ከበርክት ኣለዎ ዓቕሙ። ሕጂ ነንሕድሕድና ክንጻላእ ንኽእል ኢና፣ ነንሕድሕድና ክንቃየም ንኽእል። ኣነ ንዓቢ ንንእሽተይ ንሓላፊ ንታራ ዝዛረቦ ኩሉ ግዜ ዘረባ እዩ። ሰብ ነንሕድሕዱ ክመናጨት ባህሪ እዩ። ቅድሚ ዝኣገረ ኣገረ፣ ብፍላይ እቶም ሓለፍቲ፣ ቅድም ቀዳድም ሃገራዊ ረብሓ ኣቐድም። ቅድም ቀዳድም ሃገራዊ ፍቕሪ ኣቐድም። ኣብ ዕዮኻ፣ ኣብ ስራሕኻ፣ ኣብ ስራሕኺ፣ ኣብ ዕዮኺ ቅድም ቀዳድም ሃገራዊ ረብሓን ሃገራዊ ፍቕርን ኣቐድም። ናይ ኣዴኻ፣ ናትካ፣ ናይ ሰበይትኻ፣ ናታ፣ እዚ ኩሉ ካልእ ብድሕሪት። ሃገራዊ ረብሓ ዘየቐድም እንድሕር ኮይኑ ሰብ ነቲ መንነት እውን ኣቐሚጥዎ ኸይዱ። ናይ ውልቅኻ ዝበሃል ነገር የለን ኣብ ሃገር። ሃገራዊ ፍቕሪ እንድሕር ዘይነቐድም ኮይና ተጻሊእና ኩሉ ክንገድፎ ኢና። ዋላ ኣብዚ ሜድያ ክንጻላእ ኢና። ከምኡ ግን ኣይኮነን። እዚ ሃገራዊ ሜድያ እንድሕር ኢለ ናይ ሃገር እዩ። ዋላ ኣነ ጽረፍኩም ውሽጢ፣ ዋላ ንሕና ንቃየም ግን ኣይትረኣዩ ኢለ ክልክለኩም ኣይግባእን እዩ። ኣይተርእየናን ኢኻ፣ ተኸልከልካ ኣይትብሉን ኢኹም። እዚ ብዛዕባ ሃገር ንዘራረበሉ ኢሂን ምሂን ንበሃለሉ ደኣ እምበር እዚ ናይ ውልቀይ ኣታዊ ዘለዎ ዲታ ወይ ትካል ኣይኮነን። ስለዚ ኩሉ ሻዕ እንታይ ክንገብር ኣለና? ኣብ ሃገራዊ ረብሓና፣ ኣብ ሃገራዊ ፍቕርና ከነቐድም ግን ናይ ነፍሲ ወከፍ ኤርትራዊ ሓላፍነትና እዩ እንዳበልኩ ብሕጽር ዝበለ ነዛ ዘላትና ግዜ ንብጸይቲ ሶፊያ ተስፋማርያም፣ ጅግና፣ ዋዕሮ፣ ምቕልልቲ፣ ትሕቲ፣ ኩሉ እያ ንህዝቢ ኤርትራ። ኩሉ እያ እሞ ኣብዚ ሕጂ በጺሓቶ ዘላ ደረጃ ከርተት ስለ ዝበለት፣ ለይትን ቀትርን ደኺመ ስለ ዘይበለት፣ ምእንቲ ሃገራን ህዝባን ተጸሪፋ፣ ምእንቲ ሃገራን ህዝባን ከርተት ኢላ ናብራኣ ገዲፋ፣ ኩሉ ግዜ ኣስናን ጸላእቲ ሸደፍደፍ ደበለት፣ ኣብራኽ ጸላእቲ ደሓምሸሸት፣ ኣብ ራብዓይ ግንባር እያ እሞ እንታይ እዩ ገብራ ነዚኣ? በዚ ኣጋጣሚ ንብጸይቲ ሶፊያ ተስፋማርያም ክብርን ሓበንን ዝሰማዕኺ፣ ጽዒርኪ ርሂጽኪ ከርተት ኢልኪ ኢኺ እሞ ዝተረፈ ዕድሜኺ ሰላምን ቅሳነትን ይግበረልኪ። ኣብ ስራሕኺ ከዓ ዓወትን ኣሳልጦን ብስመይን ብስም ኩሎም ተኸታተልቲ መደብና ይምነየልኪ። ሰናይ ምጅማር ስራሕ ይግበረልኪ። ወትሩ ክብርን ሞሳን ነቶም ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እሞ ንዖም ከዓ ክብርን ሞሳን ሓበንን ዝሰማዓዮም እንዳልኩ በዚ ኣርእስተይ ክዛዝም እየ። ስለዚ ናይ ሎሚ ምሸት ኣርእስትና እንታይ እያ ትብል ጸኒሓ? ኩሉ ግዜ ኤርትራውያንሲ ምስሊ ማማ ዘይነብ ያሲን እዩ ምስለን። ሕጂ ኸኣ ሓዳስ ማማ ዘይነብ ሶፊያ ተስፋማርያም ዝብል ነበረ ርእስና። ኣደ ሶፊያ ተስፋማርያም ራብዓይ ግንባር ኢልና ክለና እሞ ቀጽሊ፣ ቀጽሊ፣ ዓወትን ኣሳልጦን ንምነየልኪ። መደብና መደብ ደቂ ሓደ ልቢ። ዮሃና፣ እንቋዕ ናብዚ ኣብቅዓኪ። ኣነለይ ሓንቲ ሙዚቃ ገይረ ክፋነወኩም እየ። ሰሰናዩ ኣብ ናይ ጽባሕ ፕሮግራም የራኽበና። ሕራይ። መቸም እንታይ ኣዳልየልኩም ከም ዘለኹ ኣይትፈልጡን ኢኹም። እሱ እንድዩ ጸገምኩም፣ ዘይትፈልጡ፣ እሱ እኳ እዩ ጸገም። ምፍላጥ የለን። እዚኣ። ቃልስና ብደምና ምስ ውጹዕ ሓፋሽ ህዝብና። ሓፋሽ ሃፀይነት ከሎ ተደራቢ ሓይሊ እንታይ ነኸተሎ ተበራበር ሓፋሽ ሻምና ከሎ ታሪክ ገና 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 ኣብ ውሽጢ መስርሕና። ሃፀይነት ከሎ ተደራቢ ሓይሊ እንታይ ነኸተሎ ተበራበር ሓፋሽ ሻምና ከሎ ታሪክ ግብተዊ ገና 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 ኣብ ውሽጢ መስርሕና። ናፓልማት ዘርዚሩ ናይ ስለያ መርበብ ሳተላይት ነዋፊሩ ምኽዋን ኣቢቦም በራታ ክንደይ ቋፅዒሩ። ዘበነ ጓዕፅፅ ውጥን ውራ ውራ ታሪክ ፍፁም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀፅራ ዳምና ምስ ውፁእ ሓፋሽ ህዝብና። ይቀየር ሜላታት ዓቐኑ ፈላለ ይኹን ክንዲ መዓት ታሪክ ቃልሲ ሓፋሽ በታዩ ብዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውፁዓት። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋእ ህያው ምስክር እዩ ተሕልፉ ታሪኻት። ዕላማ ዘለዎ መትከል ዝሓደረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚቱ ዝውንጨፍ ፍታሕ እናበሰረ። ዓወት ቀጥራ ብደምና ምስ ውፁእ ሓፋሽ ህዝብና። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕመብ እዩ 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 ፍትሓዊ መስመርና። ዓወት ቃልስና ብደምና ምስ ወፅእ ሓፋሽ ህዝብና። ኣብ ዝመፀ ይምፃእ ወራሪ ናብ ባርዕ ሰውራ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ናብ ባርዕ ሰውራ ሓራሪ።